ሰላም ዝኸበርኩም ተኸታተልቲ መደብና ሙራኤል ኪድስ። እዛ መደብ እዚኣ ናይ ቆልዑት ተዳሉ መደብ እያ። ሓደ ካብኡ ድማ ኣብ ደቅና ዘሎ ዝኾነ ጉድለታት ይኹን ወይ ጽቡቕ ነገር ዝረኣየና ወይ ትፈልጡ ሓሳብኩም ክትህቡ ብትደልዩ ኣብዚ መደብ ክነቕርቦ ድሌት ኣለና። ምኽንያቱ ብዙሕ ኣብ ኤሮጳ ካብ ዝረኸብክዎ ወይ ካብ ዝረኣኽዎ ብዛዕባ ደቅና ጉድለታትን ጥቕምታቱን ብዙሕ ዝግለጽ ኣይኮነን። ስለዚ ደቅና ናይ መጻኢ ናቶም ጽቡቕ መንገዲ ምእንቲ ክህልዎ ኣብ ቤተክርስትያን፣ ኣብ ሱፐርማርኬት፣ ኣብ ቤት ትምህርቲ ብዙሕ ጉድለታት ይረኣዩ እሞ፣ እቲ ሽግር ስለ ዘይንዛረበሉ ክኸውን ይኽእል። ሓቢርና ኩሉ እቲ ጸገማት ብሓንሳእ ተነዕልለሉ መፍትሒ ከኣ ምተረኽበ እሞ ብዝከኣለኩም መጠን ሼር፣ ሳብስክራይብ ኩሉ ግበሩ እሞ እዛ መደብ ክነዕብያ ሓሳብኩም ክትህቡ ደልዩ ድማ።